بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر. الحمد لله حمدا كثيرا طيبا مباركا فيه كما يحب ربنا ويرضى. والصلاة والسلام على أشرف خلق الله محمد بن عبد الله، صلوات ربي وتسليماته وتبريكاته عليه وعلى آله وصحبه وسلم تسليما كثيرا. ኣሕዋተይ፣ ዝሓለፈ ደርሲ ዝወሰድናዮ ብዛዕባ ናይ ኣደቓቕሳ ወሲድና፣ ኣዳብ ናይ ኣደቓቕሳ። ብድሕሪኡ እውን ድሕሪ እቲ ኣዳብ ናይ ኣደቓቕሳ፣ እንድሕር ደኣ ኣብ መንጎ ተበራቢርካ እንታይ ትብል? እቲ ኣድዕያ ኣብኡ ደሎ፣ እቲ ኣዳብ ኣብኡ ደሎ ጠቒስናዮ ዝሓለፈ ደርስና። ብጣዕሚ ጠብዓን ኣሕዋተይ፣ ኣብቲ ጉዳይ እቲ መጀመርያ ንነብስኻ ሕፍዝ ሚን ኣላህ ስብሓነሁ ወተዓላ፣ ካብ ረቢ ስብሓነሁ ወተዓላ ሓፋዚ ንዓኻ፣ ሓላዊ ንዓኻ ትገብር ኣለኻ በቲ ኣድዕያቲ። ካልኣይ ድማኒ እዚ ዘይበሃል ሕፍሶ ኣጅሪ ትሓፍስ ኣለኻ ኣብቲ ጉዳይ እቲ ማለት እዩ። እንተ ደኣ ትዝክሩ ኾንኩም ኣብቲ ዝሓለፈ ድሩስ ናትና እንታይ ኢልና ጠቒስና ኔርና? ኣብ የውም ኣልቅያማ ደቂ ሰባት ገሊኦም ሃፋትም ገሊኦም ከኣ ድኻታት ይኾኑ ኢልና። ልክዕ ኣሕዋተይ፣ ኣብ የውም ኣልቅያማ ደቂ ሰባት ከምኡ እዮም ክኾኑ። እዞም ከምዚ ገይሮም ዝኣከቡ ሓሰናት፣ ሰናይ ተግባር ከምዚ ገይሮም ዝኣከቡ፣ እዞም ሰባት እዚኣቶም ሃፋትም እዮም የውም ኣልቅያማ። ረቢ ስብሓነሁ ወተዓላ እንታይ እዩ ክብሎም? ኣንታ ትሰግድ ዝነበርካ፣ ኣንታ ትቐርእ ዝነበርካ፣ ኣንታ ዚክሪ ንዓይ ትገብረለይ ዝነበርካ፣ ኣንታ ኣብ ኣዳብ ኩሉ ነቢ ዓለይሂ ሰላቱ ወሰላም ንኽትግብርዎ ድኣዘዙኹም ነገር ትትግብር ዝነበርካ፣ ኣንታ መንገደይ ድሓዝካ፣ እዚ ኩሉ ተግባር ትገብሮ ዝነበርካ እኮ እንታይ እዩ ነይሩ? ሓሰናት እዩ ነይሩ። እንታይ ኢኻ ትገብር ነይርካ? ኣብቲ ባንክ ናትካ ተቐምጥ ነይርካ ማለት እዩ። ሊዛሊክ እንታይ ኢሎም ነቢ ዓለይሂ ሰላቱ ወሰላም ክነግሩና እንከለዉ ኢሎም ነቶም ሰሓባ ኢሎሞም፣ መን ልሙፍልስ ሚንኩም ኢሎሞም። ካባኻትኩም ሲ መን እዩ ሙፍልስ ዝበሃል? ደይብሉ ገንዘብ፣ ገንዘቡ ዝወደአ፣ ባምባም ዝበለ ሰብሲ ካባኹም መን እዩ ኢሎም። ሕጂ እቶም ሰሓባ ኢሎም፣ መን ደኣ ኮይኑ እዩ ደኣ? ንሕና ንፈልጦ ሓደ እዩ እቲ ሙፍልስ ዝበሃል ሰብ። ኢሎሞም፣ ያ ረሱላላህ፣ ኣባና ሙፍልስ ዝበሃል መን ላ ዲናረ ለሁ ወላ ዲርሃም ኢሎሞ። ገንዘብ ደይብሉ ሰብ፣ ሰልዲ ደይብሉ ሰብ፣ ቅርሺ ዘይብሉ ሰብ፣ ዶላር ዘይብሉ፣ ሪያል ዘይብሉ፣ እዚ እዩ ንዓና ድኻ ዝበሃል። መን እሞ ድኻ ክኸውን ካልእ ደኣ ኢሎሞ። ሙፍልስ እዚ እዩ ናባና ኢሎሞ። ነቢ ዓለይሂ ሰላቱ ወሰላም እንታይ ኢሎም ማለት እዮም? ኢሎም፣ በሉ ክነግረኩም መን እዩ እቲ ሙፍልስ ዝበሃል ኢሎሞ። ኢሎሞ፣ ሙፍልስ ዝበሃል እኮ ብዮም ኣልቅያማ ኢሎም፣ ረጁል ኣታ ብሓሰናት ኢሎም፣ ኣታ ብሰላት ወዘካት ወስያም ወሓጅ፣ ክንደይ ኣጅሪ፣ ጎቦታት ኣጅሪ ሒዙ መጺኡ ማለት እዩ። እዚ ጎቦታት ዝኾነ ኣጅሪ ሒዝዎ ዝመጸ፣ ምስኡ እንታይ ሒዙ መጺኡ ኢሎም ኣነቢ ዓለይሂ ሰላቱ ወሰላም? ምስኡ ኢሎም ንዚ ጸሪፍዎ፣ ንዚ ሓምይዎ፣ ንዚ ንኽልተ ኣሕዋት ኣባኢሱ፣ ንዚ ኣሽሙር ገይሩሉ፣ ንዚ ብሕማቕ ጠሚትዎ፣ ኣብ ልዕሊኡ ሕማቕ ተዛሪቡ፣ ኣብ ደቁ፣ ንዚ ሰሪቕዎ፣ ንዚ ቢልዎ። እዚ ሰብ እዚ ምስዚ ኩሉ ሓሰናት ሒዝዎ ዝመጸ እንታይ ይገብር ነይሩ? ከምዚ ዓይነት እከይ ድማኒ ኣብ ልዕሊ ሰባት ይገብር ነይሩ ኢሎም። ስለዚ ኢሎም ኣብ የውም ኣልቅያማ ምስ ኮነ እንታይ ይበሃል? በል ንስኻ ሓሰናት ከክንዲ ጎቦ ድኸውን ሓሰናት ኣለካ፣ ሰናይ ተግባር ኣለካ። እሞ እዚ ዝገበርካዮ ሓሰናት እዚ ንጀና ዘእትው እዩ። ንስኻ ኸኣ ሰባት ስለ ዝዓመጽካ፣ እዚ መዓልቲ እዚ ድማኒ ንዕሙጻት ሓቆም ድምለሰሎም መዓልቲ ስለ ዝኾነ፣ እንታይ ክንገብር ኢና በሃል? ካብቲ ሓሰናት ናቱ ይመጽእ። ንመን ይወሃብ? ነቲ ዝጸረፎ ሰብ፣ ነቲ ዝሰረቆ ሰብ፣ ነቲ ሕማቕ ተዛረበ ብልዕሊኡ ሰብ፣ ነቲ ዝሓመዮ፣ ነቲ ዘበኣሶ። ከከብዚ ሓሰናቱ እንዳመጸ እንታይ ይግበር? ከከንደቲ ዋጋ ናይቲ ሕማቕ ተግባር ዝገበሮ፣ ከክንዲ ዋግኡ ካብቲ ሓሰናት ናቱ ተወሲዱ ናብቲ ተዓመጸ ሰብ ይወሃብ ማለት እዩ። ረኣይዎ ሕጂ እንታይ ክበጽሕ ስለ ዝደለኹ እየ ነዚ ሓዲስ እዚ ምጽኤዮ። ኣነ ሕጂ ሃፍቲ ድኽነት ኣብ ዮም ልቅያማ ከም ዘሎ፣ እዚ ሓሰናት ትገብሮ ዘለኻ ድማኒ ከም ኣብ ባንክ ተእትዎ ዘለኻ እዩ ማለት እዩ። ባንክ ናይ ምንታይ? ላኪን ባንክ ናይ ኣኼራ እዩ ማለት እዩ እዚ። ስለዚ እዚ ሰብ እዚ ኢሎም ሓሰናት ናቱ ይወስድ፣ ይወስድ፣ ይውሰድ፣ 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 ይውሰድ። እቲ ሓሰናት ናቱ ኩሉ እንድሕር ደኣ ወዲኡ፣ እሞ እቶም ሰባት እቲኣቶም ድጸረፎም፣ ድኣዘዮም፣ ድዘለሞም ሰባት ብዙሓት እንድሕር ደኣ ኮይኖም፣ እንድሕር ደኣ ደይኣኺሉ ካብቲ ሓሰናት ናቱ እንታይ ይግበር ተባሂሉ ኢሎም፣ ሓታ እቲ ሰይኣት ከይተረፈ እንታይ እዩ? ባንኪ እዩ ንሱ ድማኒ። ትቐምጦ ኢኻ ደለኻ ንሱ ኸኣ። እቲ ሕማቕ ተግባር እቶም ሰባት ትገብርዎ ዝነበሩ እንታይ ይበሃል? በሉ እዚ ሰብ እዚ ሓሰናት የብሉን፣ ካብቲ ሓሰናቱ ከይንህበኩም። እሞ እንታይ ደኣ ንግበር? ዓሚጹና እንዲ እዚ ሰብ እዚ። በሉ ካብቲ ሕማቕ ተግባር ናትኩም ትገብርዎ ዝነበርኩም ኣምጽዎ። እንታይ ይግበር? ንዕኡ ክወሃብ እዩ። ንምንታይ? ዓመፀኛ ስለ ዝኾነ እዚ ሰብ እዚ ንዓኻትኩም እንታይ ክግበረልኩም? ክዳረገልኩም ምእንቲ፣ እቲ ሰይኣት ናትኩም ምእንቲ ክድምሰሰልኩም በቲ ሕማቕ ዝገበረኩም እዚ ሰብ እዚ ይበሃል። ካብኡ ወሲዶም እንታይ ይገብሩ ማለት እዮም? ነዚ ሰብ እዚ ይህብዎ። በዚ እንታይ ይኸውን ማለት እዩ? ናታቶምን ናቱን ዘንቢ ተሰኪሙ ንጀሃነም ብኡ ገይሩ ይኣቱ ኢሎምና ነቢ ሰለላሁ ዐለይሂ ወሰለም። ስለዚ ኣሕዋተይ፣ እቲ ንገብሮ ዘለና ኩሉ ተግባራት እዚ፣ እዚ ኣዝካር እዚ ንመሃሮ ዘለና ኩሉ እንታይ እዩ እዚ? እዚ ሓሰናት እዩ ኣኽዋን። ኣብ ባንኪ ኢና ነእቱ ዘለና። እንታይ ንግበር? ሸለል ኢልና ኣይንጠምቶ። እዚ እንታይ ክንከውን ኢና? ጽባሕ ንግሆ ክሕጉሰና እዩ። እዚ ሃፍቲ እዚ፣ እዋይ ኣልሓምዱሊላህ ሃፍታም ኮይነ ክትብል ኢኻ ማለት እዩ። ذلك ነቢ ዓለይሂ ሰላቱ ወሰላም ካብቲ ኣሓዲስ ዝበሉና እንታይ ኢሎም ማለት እዮም? لا حول ولا قوة إلا بالله እንድሕር ደኣ ኢልካ፣ غرست له نخلة في الجنة ኢሎም ነቢ ዓለይሂ ሰላቱ ወሰላም። ኣብ ጀናሲ እዚ ገረብ ናይ ተምሪ ንዕኡ ይትከለሉ ኢሎም ነቢ ዓለይሂ ሰላቱ ወሰላም። ይምልክዕ እኳ እዩ ደሎ እቲ ቦትኡ፣ ይምልክዕ እኳ እዩ ደሎ እቲ ጀና ናቱ ንዚ ሰብ እዚ ማለት እዩ። ስለዚ ኢሎም ኩሉ እቲ ኣዝካር ትገብሮ ንዓኻ እንታይ ይትከለልካ ኣሎ? ንዓኻ መበልጸጊኻ፣ መጸበቂኻ ኣብቲ ቦታ ትነብረሉ ኣብ ዮም ልቅያማ ኣብ ጀና ኩሉ ንዓኻ መሸለሚ ይኾነልካ እዚ ሓሰናት እዚ፣ እዚ ኣዝካር እዚ ትገብሮ ዘለኻ ማለት እዩ። ኣሕዋተይ፣ ናይ ሎማዓንቲ ደርሲ እንታይ ክንወስድ ኢና? መመላእታ ናይቲ ዝሓለፈ ድሩስ ኮይኑ፣ እሱ ኸኣ ብዛዕባ ናይ ዊትሪ፣ ኣብ ዊትሪ ዝግበር ዱዓ ክንወስድ ኢና ማለት እዩ። ሓደ ሰብ ዊትሪ ይሰግድ። እዛ ዊትሪ እዚኣ ምስ ሰገደ፣ ጠብዓን እዛ ዊትሪ ክንደይ ኣለዋ? ክሳብ 11 ረካዓ ክትሰግድ ትኽእል ኢኻ ማለት እዩ። እቲ ሰጋግዳ ኸኣ ተደሊኻ ክልተ ሰጊድካ ትስልም፣ ክልተ ሰጊድካ ትስልም፣ ክልተ ሰጊድካ ትስልም፣ ክሳብ 10 ረካዓ ትበጽሕ ማለት እዩ። ዳሕራይ እታ ናይ መጨረሻ ንበይና ሓንቲ ተምጽኣ። እንተ ደሊኻ ኸ እንታይ ትገብር? እንተ ደሊኻ ድማ ኣርባዕተ ብሓንሳብ፣ ኣርባዕተ ብሓንሳብ፣ ዳሕራይ ተን ሰለስተ ድማ ብሓንሳብ ትገብረን ትኽእል ኢኻ። እንተ ደሊኻ ድማ ኣርባዕተ ብሓንሳብ፣ ኣርባዕተ ብሓንሳብ፣ መሊስካ ክልተ ብሓንሳብ፣ ሓንቲ ድማ ንበይና ንበይና ክትሰግዳ ትኽእል ኢኻ። እንተ ደሊኻ ኸኣ ኩለን ከኣ ብሓንሳብ ድማ ክትሰግደን ትኽእል። ሰለስተ ረክዓ ብሓንሳብ ክትሰግደን ትኽእል፣ ሓሙሽተ ረክዓ ብሓንሳብ ክትሰግደን ትኽእል። እዚ እንታይ ማለት እዩ? ካብቲ ሱናታት ነቢ ዓለይሂ ሰላቱ ወሰላም ድመሃሩና ኣሰጋግዳ ናይ ዊትሪ ማለት እዩ። ምስ ሰገድካ ኸሽዑ እንታይ ትገብር? ኣብታ መጨረሻ ረክዓ ምስ በጻሕካ፣ እታ ሳልሰይቲ ማለት እዩ፣ እንድሕር ደኣ ሰለስተ ትሰግድ ኮንካ፣ ሓምሸይቲ፣ እንድሕር ደኣ ሓሙሽተ ኮንካ፣ ሓንቲ ተኾንካ ድማ እፍታ ናይ መጨረሻ ማለት እዩ። ሕጂ ኣላሁ ኣክበር ኢልካ፣ ኣልሓምዱ ቀሪእካ፣ ሱራ ቀሪእካ፣ ምስ ቀራእካ ሽዑኡ ርኩዕ ምስ ገበርካ፣ ከም ድላይካ ክትገብር ትኽእል ኢኻ። ተደሊኻ ድሕሪ ርኩዕ ትገብር፣ እንተ ደሊኻ ድማ ቅድሚ ርኩዕ ክትገብር ትኽእል ኢኻ። እዚ ዱዓ እዚ ማለት እዩ። ዱዓ ናይ ምንታይ? ዱዓ ናይ ቁኑት ኣልውትር። ቁኑት ኣልውትር። ሕጂ ወይ ብድሕሪ ርኩዕ ወይ ድማ ቅድሚ ርኩዕ። ሽዑ ኢድካ ሓፍ ኣቢልካ ንረቢ ስብሓንሁ ወተዓላ ትልምኖ። ነቢ ዓለይሂ ሰላቱ ወሰላም ካብቲ ዝመሃሩና ከምዚ ዓይነት ዱዓ ምሂሮሙና ኣብ ዊትሪ እንብሎ ማለት እዩ። ንሱ ኸኣ እንታይ እዩ? اللهم اهدني فيمن هديت وعافني فيمن عافيت وتولني فيمن توليت وبارك لي فيما أعطيت وقني واصرف عني شر ما قضيت إنك تقضي ولا يقضى عليك ولا يذل من واليت ولا يعز من عاديت تباركت ربنا وتعاليت። እዚ ዱዓ እዚ ትገብር ማለት እዩ። እንታይ ክትገብር እንከለኻ፣ እዚ እንታይ ሽሙ፣ ዊትሪ ምስ ሰገድካ፣ ቁኑት ናይ ዊትር ተባሂላ እዚኣ ትጽዋዕ ማለት እዩ። ኣብ ገለገለ ዓድታት ድሕሪ ፈጅሪ ይገብርዋ እዛ ዱዓ እዚኣ። ጠብዓን ንሳ ነቢ ዓለይሂ ሰላቱ ወሰላም ኣብ ምንታይ እዮም ምሂሮሙና? ኣብ ዊትሪኦም እዛ ዱዓ እዚኣ ምሂሮሙና፣ ነዛ ዱዓ እዚኣ ክንብላ። ካብቲ ኣድዕያ ከዛሊካ ኣብ ዊትሪ እንታይ ኣለና? اللهم إني أعوذ برضاك من سخطك وبمعافاتك من عقوبتك وبك منك لا أحصي ثناء عليك أنت كما أثنيت على نفسك። ያ ሰላም! እዚ ኣድዕያ እዚ፣ ያ ኣኽዋኒ፣ ካብ ነቢ ምምሃርና ነዚ ኣድዕያ እዚ ብጣዕሚ እንታይ ኣለዎ? ለዛ ኣለዎ፣ ጣዕሚ ኣለዎ፣ መቐረት ኣለዎ። ንምንታይ ረቡና ስብሓነሁ ወተዓላ እንታይ ምሂርዎም ነቢ ዓለይሂ ሰላቱ ወሰላም? ጀዋሚዕ ኣልከሊም። ጀዋሚዕ ኣልከሊም እንታይ ማለት እዩ? ጥርኑፍ ሓሳብ። ብሓፀርቲ ቃላት ክንዲ ምንታይ ድኸውን ቁም ነገር ዘለዎ ሓሳብ ከሕልፉ ይኽእሉ ነቢይና ዓለይሂ ሰላቱ ወሰላም። ሕጂ ኣብዚኣ ሓጻር ዱዓ እዚኣ እንድሕር ደኣ ርኢናያ፣ እንታይ እዩ ደለዉ እንድሕር ደኣ ኢልካ፣ ምሉእ ደርሲ እንድሕር ደኣ ሸርሒ ጌርናሉ፣ መግለጺ ተሂብናሉ፣ ኣይንውድኦን። ነቢ ዓለይሂ ሰላቱ ወሰላም እንታይ ኢሎም? اللهم إني أعوذ برضاك من سخطك። ኣንታ ጎይታይ፣ ብፍቶትካ ካብ ጽልኣትካ ይዕቆብ ኣለኹ። ያ ሰላም። اللهم إني أعوذ برضاك من سخطك وبمعافاتك من عقوبتك። ብምሕረት ናትካ ኸ ካብቲ መቕጻዕቲ ናትካ ይዕቆብ ኣለኹ። ጎይታይ ምሓረኒ። ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። وبك منك። ያ ሰላም። وبك منك። እዕቆብ ኣለኹ ካባኻ ናባኻ ትብል ንረቢ ስብሓነሁ ወተዓላ። ዓጂብ ዝኾነ ዘረባ እዩ እዚ። እዚ ነቢ ስለ ዝኾኑ እዮም ከምዚ ዓይነት ዘረባ መቐረት ዘለዎ፣ ለዛ ዘለዎ፣ ቁም ነገር ዘለዎ ደውፅዎ ዘለዉ እምበር ማንም ሰብ ክብሎ ኣይክእልን እዩ እዚ ዘረባ እዚ። وبك منك እንታይ ማለት እዩ? ነቲ ትገብሮ ሕማቕ ተግባር እትግብኣሉ መቕጻዕቲ ድቐጽዕ መን እዩ? ኣላህ ስብሓነሁ ወተዓላ። ስለዚ በቲ ዝግብኣኒ መቕጻዕቲ ክግብኦ ዝግባእ ዝነበረ እንታይ ግበር? ካብኡሲ ናባኻ ዕቁበኒ፣ ኣይትቕጽዓኒ ጎይታ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። وبك منك፣ ሽዑ እንታይ ትብል? لا أحصي ثناء عليك፣ ንዓኻሲ ሞጒሰ ክውድኦ እኮ ኣይክእልን እየ ጎይታይ። ምሉእ ለይቲ፣ ምሉእ መዓልቲ፣ ዕድመይ ምሉእ እንተትምጉሰካ ንዓኻ እንታይ ኣይምገበርኩን፣ ኣይምኣኸለንን ነይሩ ንዓኻ ክምጉሰካ ከምቲ ዝግብኣካ ሞገሰ ንዓኻ ኢልካ ንረቢ ስብሓነሁ ወተዓላ እንታይ ትገብረሉ ኣለኻ? ንረቢ ስብሓነሁ ወተዓላ እዚ ዓይነት ዱዓ ትገብረሉ ኣለኻ ማለት እዩ። ጠብዓን እታ ዝሓለፈት እታ ቀዳመይቲ اللهم اهدنا فيمن هديت ድማ ክንደይ ዓይነት መዓኒ እዩ ዘለዋ፣ ክንደይ ዓይነት ትርጉም እዩ ዘለዋ። እንታ ጎይታይ ናብ ቅኑዕ መርሓኒ ትብል ኣለኻ ንረቢ ስብሓነሁ ወተዓላ። اللهم اهدني فيمن هديت፣ ናብቶም ቅኑዕ ድመራሕካያ መንገዲ ሰባት ናብኣቶም መንገዶም ኣትሕዘኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ። وعافني فيمن عافيت፣ ካብቶም ዝመሓርካዮም ከኣ ካብኣቶም ግበረኒ። ካብቶም ጥዕና ድሃብካዮም ካብኣቶም ግበረኒ። ካብቶም ካብ በላእ፣ ካብ ሕማቕ ነገር ደርሓቕካዮም፣ ካብ ጸበባ ደርሓቕካዮም ካብኣቶም ግበረኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ከዛሊካ ካብቲ ኣድዕያ እንታይ ኣለና ኣሕዋተይ? اللهم إياك نعبد ولك نصلي ونسجد وإليك نسعى ونحفد نرجو رحمتك ونخشى عذابك إن عذابك بالكافرين ملحق. اللهم إنا نستعينك ونستغفرك ونثني عليك الخير ولا نكفرك ونؤمن بك ونخضع لك ونخلع من يكفرك። ከምዚ ኢልካ ዱዓ ትገብር። እዚታት እውን ካብቲ ኣብ ዊትሪ ዝግበር ዱዓታት እዩ ማለት እዩ። ጠብዓን እታ ሰላት ኣልዊትር እዚ ዓይነት ዱዓ ጌርካ ምስ ወዳእካ፣ ሰላመት ምስ መለስካ ድማ ብድሕሪኡ ኸኣ እንታይ ኣለና? ዱዓ ኣለና ዝግበር። ነታ ዊትርኻ ምስ ወዳእካ ማለት እዩ። እንታይ ትብል? ትብል፣ سبوح قدوس رب الملائكة والروح ትብል። سبوح قدوس رب الملائكة والروح። ከምዚ ኢልካ ድሕሪ ሰላተል ዊትር ምስ ወዳእካ በዛ ዚክሪ እዚኣ ትዛዝማ ነታ ዊትሪ ናትካ ማለት እዩ። እኽዋኒ፣ ኩሉ እዚ እንታይ እዩ ማለት እዩ? እዚ ኩሉ ኣድዕያ እዚ ትገብሮ፣ እዚ ኩሉ እዚ ዚክሪ ትገብሮ ሃፍቲ እዩ ንዓኻ፣ ሓገዝ እዩ ንዓኻ፣ ሰዓዳ እዩ ንዓኻ። ከምኡ ስለ ዝኾነ እንታይ ንግበር? ያዕኒ ነዛ ኣዝካር እዚኣ ቀጥ ኣቢልና ንሓዛ። نسأل الله سبحانه وتعالى أن يعلمنا ما ينفعنا وينفعنا بما علمنا. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر إن نشرت نعيب. بذكر الله ترتاح.